جزا سلام مريم جزا እዚ ድምፂ ተረከብቲ ድምፂ ህፃናት ትግራይ እዩ እንተኾነ ግን ከምዚኦም ዝኣመሰሉ ብኣማይት ኣሽሓዝ ዝቑፀሩ ህፃናት ትግራይ ኣብ ልዕሊ ህዝቢ ትግራይ ብዝተኻየደ ጆኖሳይዳዊ ኩናት ኣብ ትግራይን ካብ ትግራይ ወፃእን ተበቲኖም ኣደዳሞትን መከራን ኮይኖም ቴሌቪዥን ትግራይ ካብ ጽባሕቲ ጆኖሳይዳዊ ኩናት ክሳብ ውዕሊ ፕሪቶሪያ ኢሉ እውን ክሳብ ሕዚ ኣብ ልዕሊ ተመዛበልቲ ወገናት ዘለው እናቃልሐ ዓለም ክትፈልጦ ገይሩ እዩ ከበርታ መንጸፍየላ ህፃን ዝዋን ገሊጥካ ተሪኻይ ናብ ደም ተቐይሩ ፍሬዎም ነው ቆልዑ ካብ ወለድ ደም ተፈልዮም ساعات حزمنا مصنعو زي فريوم لهم بحمام بقري بطميت بعرقان جمتنا يلمنيو ኣብ ዝተፈላለዩ እዋናት ዝተቃልሑ ድምፂ ተመዛበልቲ እውን እናይዚ ኣብነታት እዮም ብዙሕ ተስፋ ዝተገበረሉ ምፍረራም ውዕሊ ፕሪቶሪያ ውስናት ለውጥታት ወላን ተምፀ ኣብ ከቢድ ናይ ህልውና ሓደጋን ዘሎ ህዝቢ ትግራይ ግን ከድሕኖ ኣይከኣለን የግዳስ እቲ ፅንተት መልክዑ ቀይሩ ብጥሜትን ሕማምን ኣብ ምዕቆብ ማእኸላት ተመዛበልቲ ካብ እዋን ናብ እዋን ዝመውት ዘሎ ተመዛባሊ ቁፅሩ ይዛይደሎም ቆፅሊ ሽጉርቲ ሰላማ ህንጨውን ገረ ሰርሓለሁ دايره هنقبرت يعني انا لمينا مدامصو زيا زاول عمزالله እንዳخرجكو نطمي علينا نعرق علينا ህፃውንቲ ሞተናለው ሰዓን ሕክምና ሰዓን ምግቢ ብትቢ በሰዓል በይት ትወጽአለ ህዝብና ሓለቃለ ንሕና ሕሙማት ንሓለቅ ኣለና ብጥሜት ክትስኻለሁ ወንጀተይ እዚታት ይመክኻለሁ ኣብ ተመዛበልቲ ትግራይ ዘሎ ስቃይን መከራን እናቃልሐ ዝመፀ ቴሌቪዥን ትግራይ ሕዝውን ጉጅለ ጋዜጠኛታት ቴሌቪዥን ትግራይ ኣብ ዞባ ሰሜን ምዕራብ ትግራይ ካብ ዝርከባ ማእኸላት ተመዛበልቲ ሓንቲ ዝኾነት ሕጻጽ ኣብ ውሽጣ ዝርከቡ ብዕድመ ዝደፍኡም ወለዲ ህፃናትን ደቂ ኣንስትዮን ዝብላዕን ሕክምናን ሲኢኖም ብጥሜት እናተሓንዘፉ ንሞትን ዝኸፍአ ስቃያትን ተሳጢሖም ከም ዘለው ምቅልሑ ቀፂሉሎም ይደመጽ በቃ ይጎይ በዚ ሓደይ ገርም سمعني وقعدت زعون سعادي قبل لحد قزي بقى حمامات نيوني سقيمنا تعمي نايت سقم مساقر كاسوان معنا لتقيت ده بحمام دو حميم كاكا يتحكم تا يمسيخا مويتنا احنا نهلنا انا اشتي دقنا مويته زلنا مواائل مبل 21 كفل زمانيم علم بعبيت وصيت تكنولوجي زتحنببلم بانصارو اب تግራይ ግን بمليونات ዝቁፀር ህዝቢ ተፈናቂሉ ብጥሜት ዝመውት ህዝቢ ምህላው ኣብዚ ዘመን ዘሎ ትውልዲ በሓፈሻ ምንተ ህዝቢ ትግራይ ቃለሰለኹ ወይ መርሐለኹ ንዝብል መንግስቲ ወይ ዝኾነ ይኹን ፖለቲካዊ ውዳበ ግን ብታሪኽ ተሓታቲካ ምዃን ኣየድሕኖምን ምኽንያቱ ድማ እትመርሐ ዘለኻ ህዝቢ ብጥሜትን ዓፀቦን እናረገፈ ሒስከያ ዘለኻ ፖለቲካዊ ስልጣን ወይ ድማ መንግስትነት ንምንታይ ረብሓ ክትውዕሎ ከምትኽእል ግልጽ ስለዘይኮነም ነዚ እውን ኣብ 1977 ዓመተ ምህረት ኣብ ልዕሊ ህዝቢ ትግራይ ጋጢሙ ብዝነበረ ሓደጋ ጥሜት ኣብ ተዋን ንመሰልና ጽነትን ህዝቢ ትግራይ መስዋዕት ብምኽፋል ህዝቢ ትግራይ ከም ህዝቢ ክቕጽለሉ ኢሎም ዝኣመኑ መራሕቲ ጥሜት ህዝቦም መፍትሕታት ንምንዳይ ድምጾም ንዓለም ዘስምዑ This is the saddest time in my life. I have seen many desperate times, but none of them is as desperate as this one. እዝን ቃለሰሉ ዘለና ህዝብኮ ብጥሜት ይረግፍ ይዘሎ እዚ ኣብ ህይወተይ መሕዘን ፍጻመ እዩ በርከት ዝበሉ ተስፋ ዝቆርጽ እዋናት ተሕሊፈ እየ ከምዚ ዝበለ ተስፋ ዝቆርጽ ግና ኣብ ህይወተይ ገጢሙና ይፈልጥን እዞም ህዝብታት ጠንካራታት እዮም ሓገዝ ምስኣን ዘመናዊ ሕርሻ ብዘይ ምህላው ግዳይ ጥሜት ይኾንለው መልክዕ ሕጻጽ ንኹሉ ኣብ ማእኸላት ተመዛበልቲ ዘሎ ትግራዋይ ይገልጽ ካብ ዓዲ ሓሩሽ ክሳብ ዓዲ መሐመዳይ ካብ ሸራሮ ክሳብ ሽረንዳ ስላሰም ካብ ዓዲ ግራት ክሳብ ዝባን ገደናም ካብ ማይ ዓይኒ ክሳብ ሰለኸለኻ ወዘተ በሓለንግ ጥሜት እናተገረፈ ዝሞተን ኣብ ኣፍ ሞት ኮይኑ መዓልቱ ዝጽበ ትግራዋይ ከይዱ ከም ሃገር ይኹን ከም ክልል ናይ ዘሎ መራሕቲ መልክዕ እዩ እንተተባሃለ ይንእሰ እምበር ምግናነ ይኸውንን ንመብዛሕትኦም መራሕቲ ዝተፈላለዩ ሃገራት ዓለም ኣብ እዋን መሪሕነቶም ካብ ዘባህርሮም ሓደ ሞት ዜጋታቶም እዩ ካብ ጆኖሳይዳዊ ኩናት ከም ዕድል ዘምለጠ ህዝቢ ኣብ ማእኸል መዕቆቢ ከም ቆጽልን ትረግፍ ድማ ካብ ምብህራር ሓሊፉ ናይ ባዕልኻ ውልቃዊ ስጉምቲ ክትወስድ ዘገድድ ነይሩ ከም ሃገር ይኹን ከም ክልል ንትግራይ ዝመርሑ ዘሎ መራሕቲ ግን ምብህራር ሲትረፍ እንታይ ይኸውናሎ ኢሎም እኳ ተስፋ መጻኢኡ ኣውጊዖም ይፈልጡን እዚ ሓሳብ ድማ ዝተፈላለዩ ምሁራት ዝስማዕምዑሉ እዩ ህዝብ ኣብዚ እንዳተወደአ እንተሎ ነንባዕልኻ እናተናሓናሓኻ ህዝቢ ምውዳእ ዓብይ ወንጀል ምዃኑ ዓብይ ናይ ሞራል ውድቀት ምዃኑ ተገንዚቦም ቅድሚያ ንህዝቢ ረብሓ ኢሉ ሓደ ጥቕምታት እውን ገዲፉ زي تفنق على يزين الناف جزون خاطو ننا يبع على استواصلنا ننا يبع على بركته تزجبر دسمالن تو خنا زمصو صعبينات
وعنا نرئ لنا والعكو زبط ولعي وقدما ونخوف أذاب تفتين ناي هساس دما ناي كلنا حمق خناتات مهلاونا زرق ملكتيو عالم يفلط حزي بسنكي جونوسايداو كينات اب تግራይ ልዕሊ 1 ሚልዮን ተፈናቂሉ ከም ህዝቢ ትግራይ ድማ ኣብ ዓሚቕ ድኽነት ወዲቑም ኣብዚ ሕዚ እዋን ኣብ መንባርን ዘይመንባርን ሕቶ ወዲቑ ዕለታዊ ህይወት ክሕልፍ ልሙድ ተግባር ኮይነሎም ምኽንያቱ ንልዕሊ 5 ዓመታት ካብ መረበቱ ተመዛቢሉ ኩሉ ዓጸባ ኣብ ዝባኑን ትፈስስ ክሽከሞ ካብ ዝኽእል ብላዕሊ ኮይንዎ ስለዘሎ እዩ ኣብ ከምዚ ዝበለ መነባብሮ ይኮነን ዶ 5 ዓመታት ንኣዋርሕ እኳ ጋዶ ስለዝኾነ መንግስቲ ብህይወት ተልዩ ሓላዋት ተልይዎ لما ربتنا تتمرسلنا مطي مغنيات زي ريولس مغنيات تاي مسيلنا لنا بزبي بحمام حزب تግራይ ከም ህዝብ ክቕጽል በመሰረት ውዕል ፕሪቶሪያ ናብ መረበቱን ግዝኣታዊ ሓድነቱን መምላስ ኣልፋን ኦሜጋን ባህጊ ህዝብ ትግራይ ክሳብ ዝመለስ ግን ነታዘላቱ ህይወቱ ክትቀጽል ናይ ምግባርን ግዜ ሰሌዳ ኣቕሚጥካ ፍሉይ ቆላሕታ ክግበረሉ ምስራሕን ሓላፍነት መንግስቲ ፌደራል ግዜያዊ ምምሕዳር የእትወና እዩ ዝብሉ ፖለቲካዊ ውድባት ትግራይን ማሕበረሰብ ዓለምን ይኸውን ግዜያዊ ምምሕዳር ትግራይ ተመዛበልትና መረበቶም ንምምላስ بتدغاغامي مطبعات ان اتو كون تصنحم زاغيد ግን ኣብ መፈጸምቱ ከብጽሖይ ከአለን ናመረበትና መልስና ሰሪሕና ክንበል መንግስት ፌደራል ውን ግቡ አቃልዎ ገይሩ በውዕል ሰላም ፕሪቶሪያ መሰረት ናዓድና ናመረበትና ከመልሰና ብጥብያትን በመድሓኒትን ህዝብና ብጭቃን ብባይን ብንባስን ብቁርን ህዝብና ይውዳሎ ግዜያዊ ምምሕዳርን መንግስት ፌደራልን በመሰረት ዝፈረመ ወሰነድ ፕሪቶሪያም ተመዛበልት ወገናት ኣብ 2018 ዓመተ ምህረት ንምምላስ ናይ ቀዳምነት ነት ሂቦም ክሰርሕሉ ከም ዘለዎም ተስፋ ሁሉ ትግራዋይ ፈታው ትግራይን ጸለምት ምስችግራቱ ተቀበልና ምስችግራቱ ተሸክመ ያለና ትሽግርቲ ኩሉ ይውልን ከምላስ ትጅምር ኣብ ጸለምቱ ክፍጠር ይኖረን ምዕራብ ክመጽኸሉ ምዕራብ ትግራይ ክመጽኸሉ ድማ ትሽግርቲ ናብ ዜሮ ወሪዲ ተማዛባለክ ከምላስ ዘሎ ከም ምሕዳር ትግራይ ሴኩሪቲኦም ፖለቲካውን ጸጥታውን ድሕነቶም ውሕስ ከሆነሎ ናይ ማን ስራን ሓገዞም ሰብኣዊ ክስታይ ከብለሎ ነታ ዝነበርዋ ቦታ ዝመልስ ከሆነሎ እሞኸም እዚ ጉዳይ ተፈጻሚ ኮይኑ ዝተበታተኑ ስድራ ተረኺቦም ሓጎሶምን ሓዘኖምን ብሓባር ዝገልጽሉም ፀሓይ ምዕራብ ትግራይ በሪቓ ተስፎ ዝኾነሉ ክመጽ ደ ይኸውን ግዜ ዝምልሶ ጉዳይ ይኸውን